ሰበር ዜናም መግለጺ ወታደራዊ ኮማንድ ሰራዊት ትግራይ ዝኸበርካም ህዝብ ትግራይ ሰላኢም ግንባር ደቡብ ኣብቲ ግንባር ጸንሑን ካብ ካሊእ ከባቢ ዝወሰኹምን ናይ ኣምሓራ ክልል ፍሉይ ሓይሊ ክፍላተ ሰራዊት ናይ ወሎ ፋኖን ምልሻን ኣብ ዝሓለፉ ሓሙሽተ መዓልታት ናብ ቅድሚት እንዳቀራረበ ድሕሪ ምቕናይ ናይ ፌደራል ሓይሊ ምክልኻል ኣካላት ዝኾኑ መበል ሻርሻይን ሻምናይን ኣጋር እዝታትን ናይ መበል ካልኣይ ሻርሻይን ሻምናይን ሜካናይዝድ ክፍለ ሰራዊትን ወሲኹም ሎሚ ዕለት ነሓሰ 18/2014 ዓመተ ምህረት ወጋሕታ 11 ሰዓት ብኣንፈት ጩቤበር ጃኖራም ጉባጋላን ያለውን ናብ ኣላማጣም ባላን ቢሶበርን ሰፊሕ መጥቃዕቲ ጀሚረሎም ኣብዚ ግንባር ዝጀመሮ መጥቃዕቲ ደቡብ ትግራይ ኣብ ትሕቲ ቁፅፅሩ ንምእታው ክንዲ ዝከኣሎ ዝደፍእ ሓጋዚ መጥቃዕቲ ኣንፈት እምበር እቲ ቐንዲ መጥቃዕቱ ካብ ምዕራብ ትግራይን ምዕራብ ጎንደርን ናብ ኣድያቦን ኣስገደን ጸለምትን ከም ዝኾነ ተፈሊጡ ዝሓደረ እዩ። ጸላኢ ኣብ ታሪክ ዘመናዊ ዓለም ዘይተረአየ ህዝቢ ትግራይ ምሉእ ብምሉእ ዓፅዩ ዘለዓለም ዘይርሳዕን ግፍዕን በደልን ስቃይን እንዳብፅሐ ድሕሪ ምፅናሕ እዚ ተዳኺሙ እዩ ብውግእ ክውድኦ ይኽእል እየ ብዝበለሉ እዋን ነቲ ዝተወሰነ ዋርሕ ጸንሐ ተፃውኦ ደው ምባል ጥሒሱ ነቲ ክገብሮ ጸንሐ ናይ ጽንተት ኩናት ኣጠናኺሩ ክቕጽል በዚ ናይ ሎሚ ወጋሕታ መጥቃዕቲ ብዕሊ ኣግሂድዎሎም። ዝኸበርኩም መላእ ደቂ ትግራይ ሰራዊት ትግራይ ጸላኢ ትቐድም ኢሉ ዝፍለጥ ናይ መጥቃዕቲ ትልሙ መበገስ ገይሩ ጀሚርዎ ዘሎ መጥቃዕቲ ደው እንተዘየቢሉ ብዘተኣማምን ብምምካትን ሰይሩ ናብ ጸረ መጥቃዕቲ ብምስጋርን ዝተወረረ ልዕላዊ መሬት ትግራይን ዝተፈናቐለ ህዝብናን ናብ ንቡር ቦትኡ ክምለስ ንምኽኣል ዘለዎ ድልውነት ምሉእ ምዃኑ ወታደራዊ ኮማንድ ሰራዊት ትግራይ ክገልጽ ይፈቱ። ዝኸበርኩም ህዝብታትን ፖለቲካዊ ሓይልታትን ኢትዮጵያ ህዝቢ ትግራይ ሃገረይ ንዝበላ ኣዝዩ ክቡር ዋጋ ዝኸፈለ ጠንካራ ኢትዮጵያዊ እምበር ጸላኢ ይኮነን ኮይኑ ግና ጸላእትና ኣብ ልዕሊ ዝንባዕሉ ጽኑዕ ኢትዮጵያዊ ገይሩ ዝሓስብ ዝነበረ ህዝቢ ትግራይ እናፈጸምዎ ዘለዉ ጽንተት ቀጺሎም ክሳብ ሕዚ ከቢቦም ኣደዳ ጥሜት ሕማምን ጭንቀትን ገይሮም እሞ ድሕሪ ምጽናሕ ሎሚ ወታደራዊ መጥቃዕቲ ጀሚሮም ለለዉ ኮይኑ ግና እዚ ድሌቶም ብሓይሊ ከማልእዎ ፍጹም ከም ዘይኽእሉ ብምግንዛብ ኩናት ደው ክብልን ህዝቢ ትግራይ ከም ህዝቢ ህልውንኡን ቀጻልነቱን ንምርጋጽ ኣብ ዝገብሮ ዘሎ ዘይተሓለለ ቃልሲ ወገናዊ ድጋፍኩም ክተርእይዎ ወታደራዊ ኮማንድ ሰራዊት ትግራይ ጻውዒቱ ይቐርብ። ወታደራዊ ኮማንድ ሰራዊት ትግራይ ነሓሰ 18/2014 ዓመተ ምህረት ትግራይ ትስዕር። ሰበር ዜና መግለጺ ወታደራዊ ኮማንድ ሰራዊት ትግራይ ዝኸበርካም ህዝቢ ትግራይ ጸላኢ ብግንባር ደቡብ ኣብቲ ግንባር ጸንሑን ካብ ካሊእ ከባቢ ዝወሰኹምን ናይ ኣምሓራ ክልል ፍሉይ ሓይሊ ክፍላተ ሰራዊት ናይ ወሎ ፋኖን ምልሻን ኣብ ዝሓለፉ ሓሙሽተ መዓልታት ናብ ቅድሚት እንዳቀራረበ ድሕሪ ምቕናይ
ናይ ፌደራል ሓይሊ ምክልኻል ኣካላት ዝኾኑ መበል ሻርሻይን ሻምናይን ኣጋር እዝታትን ናይ መበል ካልኣይ ሻርሻይን ሻምናይን መካናይዝድ ክፍለ ሰራዊትን ወሲኹ ሎሚ ዕለት ንሓሰይ 18/2014 ወጋሕታ 11 ሰዓት ብኣንፈታት ጩቤበር ጃኖራም ጉባጋላን ያለውን ናብ ኣላማጣን ባላን ቦሶበርን ሰፊሕ መጥቃዕቲ ጀሚሩሎም ኣብዚ ግንባር ዝጀመሮ መጥቃዕቲ ደቡብ ትግራይ ኣብ ትሕቲ ቁፅፅሩ ንምእታው ክንዲ ዝኽኣሎ ዝደፍእ ሓጋዚ መጥቃዕቲ ኣንፈት እምበር እቲ ቐንዲ መጥቃዕቱ ካብ ምዕራብ ትግራይን ምዕራብ ጐንደርን ናብ ኣድያቦን ኣስገደን ጸለምትን ከም ዝኾነ ተፈሊጡ ዝሓደረ እዩ ጸላኢ ኣብ ታሪክ ዘመናዊ ዓለም ዘይተረአየ ህዝቢ ትግራይ ምሉእ ብምሉእ ዓፂኡ ዘለዓለም ዘይርሳዕ ግፍዕን ስቓይን እንዳብፅሐ ድሕሪ ምጽናሕ ሕዚ ተዳኺሙ እዩ ብውግእ ክውዶ ይኽእል እየ ብዝበለሉ እዋን ነቲ ዝተወሰኖ ዋርሒ ጸንሐ ተጻብኦ ደው ምባል ጥሒሱ ነቲ ክገብሮ ጸንሐ ናይ ጽንተት ኩናት ኣጠናኺሩ ክቕጽል በዚ ናይ ሎሚ ወጋሕታ መጥቃዕቲ ብዕሊ ኣግሂድዎሎም ዝኸበርኩም መላእ ደቂ ትግራይ ሰራዊት ትግራይ ጸላኢ ትቕድም ኢሉ ዝፍለጥ ናይ መጥቃዕቲ ትልሙ መበገሲ ገይሩ ጀሚርዎ ዘሎ መጥቃዕቲ ደው እንተዘየቢሉ ብዘተኣማምን ብምምካትን ሰይሩ ናብ ጸረ መጥቃዕቲ ብምስጋርን ዝተወረረ ልዕላዊ መሬት ትግራይን ዝተፈናቐለ ህዝብናን ናብ ንቡር ቦትኡ ክምለስ ንምኽኣል ዘለዎ ድልውነት ምሉእ ምዃኑ ወታደራዊ ኮማንድ ሰራዊት ትግራይ ክገልጽ ይፈቱ ዝኸበርኩም ህዝብታትን ፖለቲካዊ ሓይልታትን ኢትዮጵያ ህዝቢ ትግራይ ሃገረይ ንዝበላ ኣዝዩ ክቡር ዋጋ ዝኸፈለ ጠንካራ ኢትዮጵያ እምበር ጸላኢ ኣይኮነን ኮይኑ ግና ጸላትና ኣብ ልዕሊ ዝንባዕሉ ጽኑዕ ኢትዮጵያዊ ገይሩ ዝሓስብ ዝነበረ ህዝቢ ትግራይ እናፈጸምዎ ዘለዎ ጽንተት ቀጺሎም ክሳብ ሕዚ ከቢቦም ኣደዳ ጥሜት ሕማምን ጭንቀትን ገይሮምዎ ድሕሪ ምጽናሕ ሎሚ ወታደራዊ መጥቃዕቲ ጀሚሮም ለለዉ ኮይኑ ግን እዚ ድሌቶም ብሓይሊ ከማልእዎ ፍጹም ከም ዘይኽእሉ ብምግንዛብ ኩናት ደው ክብልን ህዝቢ ትግራይ ከም ህዝቢ ህልውንኡን ቀጻልኖትን ንምርጋጽ ኣብ ዝገብሮ ዘሎ ዘይተሓለለ ቐልሲ ወገናዊ ድጋፍኩም ክተርእይዎ ወታደራዊ ኮማንድ ሰራዊት ትግራይ ጻውዒቱ የቕርበልኩም ወታደራዊ ኮማንድ ሰራዊት ትግራይ ንሓሰ 18/2014 ትግራይ ትስዕር ግንባር ጽንሑን ካብ ካሊእ ከባቢ ዝወስኹምን ናይ ኣምሓራ ክልል ፍሉይ ሓይሊ ክፍላተ ሰራዊት ናይ ወሎ ፋኖን ምልሻን ኣብ ዝሓለፉ 5 መዓልትታት ናብ ቅድሚት እንዳቀራረበ ድሕሪ ምቕናይ ናይ ፌደራል ሓይሊ ምክልኻል ኣካላት ዝኾኑ መበል ሻርሻይን ሻምናይን ኣጋር እዝታትን ናይ መበል ካልኣይ ሻርሻይን ሻምናይን ሜካናይዝድ ክፍለ ሰራዊት ወሲኹም ሎሚ ዕለት 18/2014 ወጋሕታ 11 ሰዓት ብኣንፈታት ጩቤበር ጃኖራም ጉባጋላን ያለውን ናብ ኣላማጣ ባላን ቢሶበርን ሰፊሕ መጥቃዕቲ ጀሚሩሎም ኣብዚ ግንባር ጀመሮ መጥቃዕቲ ደቡብ ትግራይ ኣብ ትሕቲ ቁፅፅሩ ንምእታው ክንዲ ዝከኣሎ ዝደፍእ ሓጋዚ መጥቃዕቲ ኣንፈት እምበር እቲ ቐንዲ መጥቃዕቱ ካብ ምዕራብ ትግራይን ምዕራብ ጐንደርን ናብ ኣድያቦ ኣስገደን ጸለምትን ምዃኑ ዝተፈለጠ እዩ ጸላኢ ኣብ ታሪኽ ዘመናዊ ዓለም ዘይተረአየም
حزب تگراي ملو بملو عطيو زل عالماوي زير سع قف ان سقين داب صحه دحر مصناح هزي تداخيم ايو بوقك ودوي خليه اب زبل اللوان اتيز توسنوا رح صنحه تصابو دوناي مبال تحسو نتيخ قبرو صنحه ناي صنتت كينات اتناخيرو خصل بزين ايلمو وقحتا متقعتي بعلي اجهيد ولم زخبركم ملا دك تگراي سراويت تگراي صلاي يتقدم يلوز فلات ناي متقعت تلمو مبقس غيرو جمير وزلو متقعتي دو انت زيبلوم بزت عمامن بممكاتن سيرو نابصر متقعتي بمسغارن زت وراري الالاو مريت تگراين زت فناقل هزبنان ناب نبر بوتو كملس زلو ودلونت ملو مخانو وتادراو كمان سراويت تگراي كقلس يفتوم زخبركم هزبتاتن بلوتيكا وحيلتاتن اتوب عم هزب تقرأي هاقرأي نزبلا ازي خبر واقاز خفلت انكارا اتوب يومبر سألا ايكونان كوين اقنام سألاتنام ابلع لزن باعلو سنو اتوب يو جيروز حسب زنبرا هزب تقرأي النافتس ام وزلو سنتت قدسيلوم اكساب حزي كبيبوم اردات اميت حمامن تنكتن جيروم مود حرم سناح لوميم وتدرا ومتقعتيم جميرهم اللهم كوين اقنام ازد الليتهم بحيلي كمال اوف الصوم كم زي خلوه بمأمان كوينات دو كبلن هزبي كم هزبي هلونون كسالنوتن مرقات عبز قبروز اللو زي تحلل سعريم وقنا ورقافكم كتر ايوو وتدرا وكمان سراوي التقرائي ساوي عيتي غربالكم وتدرا وكمان سراوي التقرائي نحسي عصرت شمانتيك لتشحن عصرت ربعتن عمت مرات تقرأي تسعر.